አገልግሎት ድምጽ ይሰላምና ይው አገልግሎትና ሁሉ ጊዜ ምሽት ካፕሽሞንተን ፈርአን ክሳብ ሰዓት 9 30 ሐደን ሐጽር ማዕበል ይፈነ ሎሚ ነጸብራ ህይወት ዝብል መደብና ህዝና ቀርብና ዘሎና አብርሕቆን አብ ቀረባን ኮንኩም ብስተፈላለየ ማዕከናት ሬዲዮ ሰላምና ንምክትታል ልብኹም ኣዳሊኹም ትጸባበይና ዘለኹም ነፍቀረኩም ሰማዕትና ሰላም ትቕዱስ ምስኻትኩም ይኹን እንዳበልና ናብዚ ናይ ሎም ቀዳም መደብ ሓጐስ ንዕድመኩም ፈለማ ሰሪዕናዮ ዘለና ሓብትና ከዲጃ ትዋህበና ዘለኣለማዊ ቃል ብትብዓት ንዛረብ ወይ ድማ ብትብዓት ንስበኽ ትብለና ኣላ መጀመርታ ግን ኣብትካ እንዲኻ ወቂጥካኒ እናበለት ሓብትና ሩት ዮሃንስ ክዝምር ተዳልያ ኣላ أسيم ذا أملاك زي من بريت حبسه السوت رأيو هقابلت ليل بي نسينا عارف له أبحفو أبيت كان دغا وقت كان لي أبيت كان دغا سويت كان لي أبيت كان دغا وقت كان لي Lapit kandika Sarit kandika Halifa luwa Fumriga kullu Zifa nisindiska Ziluwa zilale Yesus mihretina Humilka tinebde Tikhubu zaytika Kibatu zaykhasi Simizam lafansi Manbarite haqisi السوت رأيو هقابلت نايد بي قسينا عارف له أبحفو عبيت كان ديخا وكيت كان ديل عبيت كان ديخا سريت كان ديل لام كمي ألوهم حطهم كدجاي تي توحابنا زل آلماوي قال اكزابهير بتبعات نزارب ካላይ ጢሞቴዎስ 4 ክልተ ነቲ ቃል ስበኽ ብምችዊ እዋንን ኣብዘይ ምችዊ እዋንን ድልው ይኹን ይብል ኣረድ ምኸር ገስጽ ብዓብይ ትዕግስቲ ብምምሃር ትጋህ ይብል ድልው ኹን ዝብለና ዘሎ ንምንታይ እዩ ወታደር ኣብ እዋን ቃልሲ ኣስጢሙ ዕጥቁ እንደገና በዚ ክርስትንኡ ዓጢቁ ንክንቀሳቀስ ዝመኽሮ ዘሎ ሓደ ወታደር ወይ ድማ ሓደ ተጋዳላይ ሰራዊት እሱ ቃልሱ ስለ ዘለዎ ስጡም ዕድቂ ሒዙ ይዝዳሉ ክርስቲያን እውን መንፈሳዊ ዕድቂ ክዓጥቕ ኣብ ኤፌሶን 6 ካብ ፍቕዲ 10 ጀሚሩ ዘቐመጠልና ኣሎ ድልዊ ኩን ዝብሎ ዘሎ ትብዓት ክመልኦ ብትብዓት ድማ ምእንትን ንህዝቡ ከብፅሕ ድልዊ ኩን ኢልዎም ኣረድእ ድማ ይብሎም ብምንታይ ከረድእ ምዝተፈላለዩ ኣስተምህሮታት ወይ ሓሰውቲ ነቢያት ወይ ሓሰውቲ መምሃራን ንኸየስሓቱ ንትዝሓዞ መዋሴ ንዕኡ ንኸረድኦ ንህዝቡ ድማ ክሕዝ እዩ ቃል እግዚኣብሔር ዘለዎ በቲ ዝዓጠቆ ከረድእ ድልው ክኸውን ኣለዎ መን ጢሞቴዎስ ሕጂ ከዓ ኣነ ንስኻትኩም ምኽር ይብለሎም ንቆልዑ ንዓበይቲ ንሽማግለታት ብዘለዮም ምኽሪ ንምሃብ ዓበይቲ ከም ምዕባዮም እቶም ንኣሽቱን ከም ምንኣሶም ኣንስቲ እውን ናይ ባዕለን ዘለዎ ነገር ገይሩ ኢሜቴዎስ በዚ ድልዊ ክኸውን እዩ ጳውሎስ ዝመኽሮ ዘሎ ገስጽ ድማ ይብሎ ምግሳጽ ዘድልዮም ካብ ሓጢኣቶም ንኽምለሱን ካብቲ ዝወደቕዎ ንኽትስኡን ገሰጽቲ ክህልዎ ኣለዎም ኣብ ቤተ ክርስቲያን ዝግስጽ ኣካል ተዘይሃልዩ ምስ ሓጢኣቱ ክጎይን ከሎ እቲ ጭቃ ዝለበሰ እንኳን ኣየጉየይን እዩ ስለዚ ክጎይ እንድሕር ኮይኑ ኣብ ማእኸል ገሳጽ ክህል ኣለዎም ቃል እግዚኣብሔር ዝተዓጠቐ ገስጽ እዩ ዝብለና ንሓጢኣት ሓባቢልካ ሓቢእኻ ትኸይድ እንድሕር ኮይንካ ወይ ኣነ ኸይድ እንድሕር ኮይነ ናይ ቤተ ክርስትያን ናይ ክርስቶስ ዘይኮነትስ ቤተ ክርስትያን ካልኦት ናይ ልምድያ ትኸውን ዘላ ዝግስፅ መራሒ ኣገልጋሊ ክህሉ ኣለዎ ብዓብዪ ትዕግስቲ ድማ ይብል ወላ እኳ ዝኸበድ እንተኾነ ዝተውሃቦ ሓላፍነት ፀይሩ ንባዕሉ ተሸኪሙ እቲ ዘለዎ ኣገልግሎቱ ክገብር ኣብ ኣገልግሎቱ ድማ ተስፋ ከይቆረፅን ቦታ እውን ከይለቐቐን
እንታይ ገድሽኑ ከይበለን ናይ እግዚአብሔር ነገር በዓብይ ትዕግስቲ ክሽከሞ ከም ዘለዎ እየ በዚ ዝርዛሮም ንምንታይ በዓብይ ትዕግስቲ ተዘይተንቀሳቂሱ ጢሞቴዎስ ክመርሓይ ክእልን እዩ ኣብ ዘለዎ ኣገልግሎቱ ኣብ ሕጂ ዘለና ንበዓል እንሕና እነገልግል ብምንታይ በዓብይ ትዕግስቲ ብዙሕ እዩ ዝመፅእ ናብ እግዚኣብሔር ቤት ሓጢኣት ዝተመልኦም ህዝቢ ናባና ክመፁ ከለዉ ሓጢኣቶም ተሸኪምና ናቶም ዘሎ ገበኖም ተሸኪምና ሓባቢልናዮም ንኸይድ ማለት ዘይኮነስ እቲ ስርዓት ናይ እግዚኣብሔር በዚ እዩ እንዳበልና እቲ ፅድቂ ናይ ክርስቶስ እንዳብርሃና ክንከይድ ትዕግስቲ ይግበአና ብምሃር ይብለና ብምምሃር ዝብለና ናይ እግዚኣብሔር ቃል ክንምህር ክንሰብኽን ኣብ ኣስተምህሮና ድማኒ ብትግሃት ንቑሕ ዝኾነ ናይ እግዚኣብሔር ቃል ሓቂ ክንነግሮም ዝግባእ ይነግረና ሉተር እንታይ ኢሉ ጽድቅሲ ብክልተ ይገልጾ ኣብ ቅድሚ እግዚኣብሔር ብክርስቶስ ኢየሱስ ንረኽቦ ጽድቂ ኣለና ኣብ ማእኸል ህዝብታት ዝረአ ዝምስከር ዝግበር ጽድቂ ድማ ኣለና ይብል ኣብ ቅድሚ እግዚኣብሔር ብክርስቶስ ኢየሱስ ዝረኸብናዮ ጽድቂ ምንም እንኳን ሓጢኣተኛታት እንዳሃለና ብክርስቶስ ግን ዝተቐደስናን ጽድቂ ዝለበስናን ምዃንና እግዚኣብሔር ኣብ ብክርስቶስ እዩ ዝርአና ኣብ ቅድሚ ህዝቢ ግን ንሕና ከዓ ንክርስቶስ እንታይ ንገብሮ ንገልፆ ክርስቶስ ከም ዝሸፈነና ንሕና ብትብዓትን ብተስፋን ብእምነትን እንዳፀለና ክንፅጋዕን ከለና ንክርስቶስ ንገልፆ ኣብ ኩልፊት ደው ኢልና ክንዛረብ ከለና ንእግዚኣብሔር ክብርን ንህዝቢ በረከትን ኢና ደው ንብል ስለዚ ሓወይ እንከን እንዳሃለወካ ኣብ ቅድሚ ሰብ ደው ክትብል ኣይትኽእልና ኣብ ቅድሚ እግዚኣብሔር ግንደው ትብል ኢኻ ምክንያቱ ብደሙ ገይሩ ስለዝሓፅበና ብደሙ ገይሩ ብንስሓ ስለዝመልሰና ኣብ ቅድሚ ሰብ ደው ምባል ግን እንታይ የድልየና እቲ ኣብ ቅድሚ ሰብ ዝረአ ፅድቂ ክህልወና ኣለዎ ኖ እሱ ኮ ናይ እግዚኣብሔር ሰብ እዩ እሳ ኮ ንእግዚኣብሔር እያ ትገልፅ እሳ ኮ ኣብ ሓቂ ዝተመርኮሰት እያ ከምዚ ኢላ ትግስፅ መን እያ ካብ እንበሃል ክትግስፅ ሓቂ እዩ ምክንያቱ ትነብረሉ እያ ትዛረብ ዝነብረሉ ኮ እዩ ዝዛረብ ክንበሃል ይግበአና ኣብ ቅድሚ እግዚኣብሔር ግን ኩሉና ሓጢኣተኛታት ኢና ስለዚ ሓወይ ሓፍተይ ክልተ ፅድቂ ኣለና ብክርስቶስ ዝፀደቕና ሓደ ግዜን ንመጨረሻን ፀዲቕና ኢና ግን ኣነ ቅዱስ እየ እሞ ንስኻትኩም ከዓ ቅዱሳን ኩኑ ዝብለና ዘሎ ብክርስቶስ ተቐዲስና ንከለና ንምንታይ ቅዱሳት ንኸውን ብንስሓ ንምለሰሉ እንዳንበብና መፅሓፍ ቅዱስን ምችዊ ዝኾነን ኣብዚ ምችዊ ኣብ ዘይኮነሉ እዋን እንኳ ናብ እግዚኣብሔር እንዳተፀጋዕና ንሕና ፅድቅና ኣብ ቅድሚ ሰብ ክረአን ክበርህን ኣለዎ ሓጢኣተኛታት ተሸኪምካ ናብዚ ፅድቂ ክትመልሶም እንተኮይንካ ሓጢኣተኛታት ዘንፅህ ክርስቶስ ደም ኣብ ኢድካ ከም ዘሎ ተረድኻ ክትሓቅፎም ይግባእ ናባና ክነዛምዶ ከለና ኮእዩ ጢሞቴዎስ ከምዚ ኢሉ ጳውሎስ መኺርዎ ዘይኮነስ ንዓይንታ ይብለኒ እዚ ቃል እዚ ኣብ መከራይ ኣብ ስደተይ ኣብቲ ዘይምቹ ቦታስ ከመይ ገይረ እየ ናይ እግዚኣብሔር ቃል ክነግር ዝኽእል ከመይ ገይረ እየ ኸ ብቅድስና ክነብር ዝኽእል ኣብ መከራ ኣብ ችግርና እዩ ከዓ እግዚኣብሔር ዝበፅሐልናን ንሱ ድማ ዝግለፀልናን ንሕና ምስ ናይ ባዕልና ኣብ ውሽጥና ዘሎ ክነወሃህድን ከለና ንእግዚኣብሔር ሰራዊቱ ኮይንና ክንዳሎን ከለና ኣብ መዝሙር 46 ፍቕዲ 7:11 ጌታ ሰራዊት ምሳና እዩ ኣምላኽ ያቆብ እምባና እዩ ይብል እቲ ሰራዊት ንሕና ኢና ጎይታና ድማ ጎይታ ኢየሱስ ክርስቶስ እዩ ስለዚ ዓቕሚ ክህልወናን ክነብረሉን ድልዋት ክንከውንን ንደቂ ሰባት ክነረድእን ክንመክርን ክንግስፅን ብዓብዪ ትዕግስትን ክንነብር ብምምሃር ክንተግህ እንድሕር ኮይንና እቲ ሰራዊት ንሕና ምዃንናን ጎይታና ጎይታ ኢየሱስ ክርስቶስ ምዃኑ ክንፈልጥ ኣለና ሓደ ሰራዊት መንግስቲ ዝኩሉ ነገር የዳልወሉ እዩ ዕጥቂ ስንቂ ቦታ የዳልወሉ እዩ ሓደ ቦታ ናብ ሓደ ቦታ ከሻግረ ከሎኳን ማኪናታት ኣዳልዩ ዘድልየ ነገር ኩሉ ይገብረሉ እዩ ስለንታይ ሰራዊት ስለዝኾኑ ንሕና ድማ መን ኣምላኽናን መን ይቲ ጎይታ ምሳና ዘሎን እንድሕር ፈሊጥናዮ እቲ ኣይከኣልን እዩ ዝበልናዮ ነገር ዝከኣል ምዃኑ እዩ ምክንያቱ እሱ ናይ እግዚኣብሔር ቃል ዝነግረና ዘሎ ብእምነት ክንመላለሰሉ ከሎ ኣምላኽ ያቆብን እምባና እዩ ዝብል ዘሎ ስለዚ ንሕና ናይ ክርስቶስ ምዃንና ፅድቂ ኣብ እግዚኣብሔርን ፅድቂ ኣብ ደቂ ሰባትን ዝረአየ ብርሃንን ዝጣዓም ጨውን ክህልወና ይግባእ ኢለ ኣብዚ ኣርጊፀ ክዛረብ ደስ ይብለና ንምንታይ እዩ እዚ ከምዚ ገይሩ ዝመክረና ዘሎ ሰራዊት ንሕና ኢና ኣምላኽ ድማ ጎይታና እዩ እሱ መራሒና እዩ ተዓጢቕና ናይ ሰማይ ክብሪ እናሓሰብና ናይ ሰማይ ዘሎ ፀጋ እንዳገልገልና
ክንወፍር ከለነ እሱ ቀቅድሜና ህያወይቲ እዱድ ማትመርሐናያ ስለዚ አህዋት አብ ቤተ ክርስቲያን እንማላለስ አገልግሎት ይናንብል ሽማግሌ ይናንብል ዲያቆናት ይናንብል ናይ ቤተ ክርስቲያን አነ ግዲ አለን ንብል ንህና ክነብረሉን ንቲ ንነብረሉ አምላኽ ድማ መስዋዕትኩን ኮነሉን ይዝግባ ስለዚ አህዋት ንዘል ዓለም ምሳና ዘሎ ክርስቶስ እንዳጠመትና ብጽድቂ ድልዋት ክንከውንን ብዕድቂ ድልዋት ክንከውንን ሕቆይኹም ብሓቂ ተዓጢኩም ድርዒ ጽድቂ እውን ተኸዲንኩም ቁሙ ነቲ ናይ ወንጌል ሰላም ምድላው ኣብ ኣጋርኩም ከም ኣሳእና እቲኹም ደው በሉ ምስ ናይዚ ኩሉ ነቲ ናይቲ ክፉእ ርሱን መንትግ ዘበለ ክተጥፍኡሉ እትኽእሉ ዋልታ እምነት ኣልዕሉ ናይ ምድሓን ቁራዕ ርእሲ ኣእቱ ናይ መንፈስ ሰይፉን ማለት ቃል ኣምላኽ ሓዙ ይብለና ታቁልፍ ዝኾነት ደጊም ሕቆኹም ብሓቂ ተዓጢኩም እዩ ዝብለና ኣብ ሓቂ ዘይተሰረትና ቤተ ክርስትያን ቆይምና ቃል እግዚኣብሔር ክንሰብኽ ከለና ንናይ እግዚኣብሔር ቃል ሓሳቡ ንገብረ ኣለና ብሓቂ ተዓጢቕና ክንትስእ ከለና ግን ናይ እግዚኣብሔር ሓቅነት እንዳገለፅና እቲ ጨውም እንዳጣዕምን ይኸይድ ድርዒ ጽድቂ እውን ተኸዲንኩም ይብል ክርስቶስ ጽድቅና ከም ዝኾነ ንክርስቶስ እንዳገለፅና እቲ ዝሰምዐና ህዝብን እቲ ነገልግሎን ህዝብን ብውሽጥና ዘሎ ናይ ክርስቶስ ብርሃን እንዳበርሀሉ ይኸይድ ነቲ ናይ ወንጌል ሰላም ምድላው ኣብ ኣጋርኩም ከም ኣሰኣና እቲኹም ደወሉ ዝብል ዘሎ ስለ ወንጌል ብስራት ንስራሕ ኢልና እኳን ክንዛረብ ከለና ትኽክለኛ ድልዋት ምዃንና ቃል እግዚኣብሔር ይምስክረልና እዩ ስለዚ ድልውኩን ዝብሎ ዘሎ በዚ ነገር እዚዳ ተዳለና ክንከይድ ከለና ብዙሓት ህዝብና ቤተ ክርስትያን ክመፁ ከለዉ በዚ ተዳሊና ኢና ክነገልግሎም እንኽእል ምስ ናይ እዚ ኩሉ እዚ ድማኒ ናይቲ ክፉእ ርሱንን መንትግ ዘበለ ክተጥፍኡሉ እትኽእሉሉ ዋልታ እምነት ኣልዕሉ በርባዕቲ ኣቕጣጫን ውዲት ሰይጣን ክመፀናን ከሎ ንዓና ጽድቅናን ቅድስናናን ክርስቶስ ምዃኑ እንዳገለፅና ክንከድ ከለና እምነት እንድሕር ሃሊና ኣብ ክርስቶስ ንስኻ ሓሳዊ ኢኻ ክንብላእ ጉልበት ንረክብ ኣለና ንመን ንቲ ሰይጣን ንናይቲ ክፉእ ዘሎ ኣጀንዳ ዓላማ እነጥፈአሉ እምነት ክህልወና ኣለዎ እቲ ጎይታ ሰራዊት ምሳና እዩ ኣምላኽ ያቆብ እምባና እዩ ዝበልናዮ ንሕና ሰራዊቱን እሱ ጎይታናን ምዃኑ ክርስቶስ እንዳመስከርና ናይ ሰይጣን ውዲቱ ኩሉ ነፍርሶ ናይ ምድሓን ቁራዕ ርእሲ ኣእቱ ናይ መንፈስ ሰይፉ ማለት ቃል ኣምላኽ ሓዙ ይብለና ኣሎ ንሕና ድሑናት ኢና ብመን ብክርስቶስ ኣብዚ ቁራዕ ኣብ ርእስና ኣእቲና ኣለና ምክንያቱ ብክርስቶስ ዝረኸብናዮ ድሕነት ዘለኣለም ስለ ዝኾነ እግዚኣብሔር ዘዳለዎ ኣብ ቀራንዮ መስቀል ወዱ ሰቂሉ ምድሓን ሂቡና እዩ ናይ መንፈስ ሰይፉ እውን ሂቡና እዩ ማለት ቃል ኣምላኽ ሓዙ ድማ ይብለና ኣብ ኢድና መሓዝ ኣይኮነን ካብ ዘፍጥረት ክሳዕራኣይ ምሽምዳድ ኣይኮነን ኣብ ውሽጥና ክሰርሕን ኣብ ቃሉ ክንፀንዕን ክርስቶስ ድማ ኣባና ክነብርን በዚ እዩ ስለዚ ናይ እግዚኣብሔር ቃል ኣባና ከምዝሓደረን እንዳመስከርናሉ ክንከድ ከለናን እንዳነበርናሉ ክንከድ ከለናን ንብዙሓት ፍረን ንብዙሓት ፅድቅን ይገብረና ንብዙሓት ምድሓን ይገብረና ፀጋ ኣምላኽ የብዝሐልኩም ብደሙ ተሸፈኑ ብጌታ ብኢየሱስ ክርስቶስ ስም ኣሜን ዓመታ ሰበናት ዘይልውጥካ ንዚን ኩነታትን ዘይድርትካ ከማኻ ዝበለ ፍጹም ኣይርከብ ስልጣንካ ዘደንቕ ባእምሮ ዘይግመ ስም ዚ ኣምላኽ እዚ ምንባር ይተሓጒሰ እሱ ተራእዩ መጋበቱ ናይ ልበይ ገሲነ ኣዚና ነፍቀረኩም ሰማዕትና ብምቕፃል እውን እቲ ብተኸታታሊ ኣብ እዋን ማዕበል ወይ ድማ ኣብ ግዜ መከራ ኣመንቲ ከመይ ጌርና ፀኒዕና ዶ ከም እንብል ዝድግፈና ሓሳብ ኢና ንቐርብ ዘሎና ንሕጂ እውን እቲ ብተኸታታሊ ከነቐርቦ ዝቐነና መዛዘሚ ናይቲ ፅሑፋት ኢና ከነቐርብ ሎሚ ቀዳማይ ክፋል ክብርና ምምለካ ንገሰና የሱስና ንሰግደካ ንበይነካ ክብርና ምምለካ ንገሰና የሱስና ኣብ እዋን ማዕበል ጸኒዕካ ደው ምባል
ብፖል ኤስታብሩክን ጂም ካኒንግሃምን ተጠርኒፉ እዛ መጽሓፍ ዘይኣምበኣር ምስ ጐይታና የሱስ ኣብቲ ማዕበል ዝብል እዩ ህቦ ብላ ምስ ዝሓልፍ እቲ ረሲ ኤሎን ጻድቕ ግና ንዘለዓለም ዝነብር መሰረት እዩ ምሳሌ 1:25 መደምደምታ ኣብ እዋን ማዕበል ጸኒዕካ ዶው ምባል ግና ኸ ነቲ ብጐይታና የሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹኖ ቀዳማይ ቆሮንጦስ ምዕራፍ 15:57 እስከ ነቲ ዝተምሃርናዮ መትከላት ብድግማ ክንርዮ ጸኒዕካ ምቓም ኣብ ቃሉን ጸሎትን ብምምርኳስ ምስ ኣምላኽ ቅርበት ምግባር እዩ እዚ ኸዓ ምልኣት መንፈስ ቅዱስ እዩ ኣብ መዝሙር ዳዊት ምዕራፍ 46:10 ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ኢሉ ይምህረና እታ ህድእ በሉ እትብል ሓሳብ እቲ ቓልሲ ዶው ኣብልዎ ማለት እያ እዚ ኸዓ ነቲ ቓልሲ ምሕዳግን ኣብ እግዚኣብሔር ምዕራፍን ከምኡን ንድምፂ ዓለም ቀኒስካ ነቲ ህድእ ድምፂ ኣምላኽ ምስማዕ ማለት እዩ እዚ ህድእ ኢልካ ምዕራፍ ማለት ሽዑ መንነት ኣምላኽ ክትርዳእ ኢኻ እታ ምፍላጥ እትብል ቃል ንኣምላኽ ብተመክሮ ምፍላጥ እተመልክት ቃል እያ እዚ ሓዲእካ ብዛዕባ ኣምላኽ ምፍላጥ ዘይኮነስ ንኣምላኽ ብተመክሮ ምፍላጥ እዩ ንኣምላኽ ክትምከሮን ክትፈልጦን ኢኻ እቲ ግሉፅ ህላውነት ኣምላኽ ብልብና መንፈስና ነፍስና ኣእምሮናን ስጋናን እንተፈሊጥናዮ ነቲ ኣብ ከባቢና ዘሎ ባህርያዊ ማለት ተፈጥሮኣዊ ዓለም ክንዝንግዖ ኢና ምስኡ እናቐረብና ብዝኸድና መጠን ኣምላኽ ሓይሉ ይህበና ጸኒዕካ ዶው ምባል ናይ ጸላኢና ሜላታት ፈሊጥና ምቅዋም እዩ እቲ ሓደን እንኮን ጸላኢና ሰይጣን ኣብ መስቀል ተሳዒሩ እኳ እንተኾነ ንዅሎም መንግስቲ ኣምላኽ ኣብ ምድሪ ዘስፋሕፍሑ ከጥፍኦም ይቃለስ እዩ ነዚ ንምግባር ከዓ ንሱ ብዙሕን ዝተፈላለየ ሜላታት ብፍላይ ናይ ሞት ፍርሂ ገይሩ ናብቲ ዝብጻሕ ከይንበጽሕ ይገብር እዩ ንሱ ናብ ቀላይ ሓዊ ክሳዕ ዝድርበ ራእይ ዮሃንስ 20:10 ክንቃወሞ ይግባእ ያዕቆብ ምዕራፍ 4:7 ቀዳማይ ጴጥሮስ ምዕራፍ 5:9 ጸኒዕካ ዶው ምባል ኣብ መስቀል እዩ ጐደና መስቀል መገዲ ኣምላኽ እዩ እቲ ገንሸል ኣብ ራእይ ዮሃንስ ምዕራፍ 17:14-19 ካብ 7-10 ከምኡ ድማ 5:6 ሕጂ ኣብ ዙፋን እዩ ዘሎ ከምኡ ኸዓ ምልክት መስቀል ኣብ ህይወትና ምህላው እቲ ሓቀኛ ዓወት ኣብ ህይወትና እዩ ኣብ ካልኣይ ቆሮንጦስ ምዕራፍ 1:9 ሃዋርያ ጳውሎስ ኣብ ገዛ ርእሱ ሞት ከም እተፈርዶን ንሞት ከም እተዓወተሉን ይቖጽሮ ነበረ ንኣምላኽ መጻኢና ማለት ኩሉ ህይወትና እንተኣረኪብናዮ ጥራሕ ኢና ካብ ሰዓርቲ ንላዕለ ንኸውን ጐደና መስቀል ንህይወት ክህብ እምበር ክቕበል ርእሱ ክስውእ እምበር ርእሱ ክከላኸል ክመውት እምበር ክቐትል ኣይትገብሮን እያ ጸኒዕካ ዶው ምባል ብትንሣኤ ህይወት ምንባር እዩ ኣብ ቀዳማይ ቆሮንጦስ ምዕራፍ 15:19 ትንሣኤ ሙታን እንተ ዘይተፈጺሙ ካብ ኩሉ ሰብ ንላዕሊ እነደንግጽ ምኾንና ነርና ይብል ንሕና ኢና ነዚ ሓሳባት እዚ ክንቃወሞን ነዚ ናይ ፈተና ህይወት እዚ ንክርስቶስ ክንሓድጉን እንኽእል እምበኣር እቲ ናይ መወዳእታ ሓርነትና ንገዛእ ርእስና ክሒድና መስቀልና ኸነልዕልን ንክርስቶስ ክንስዕቦን እንኽእል እዩ ስለዚ ኩሉ ህይወትና ብመንጽር ትንሣኤ ሙታት ኢና እንነብሮ ዘሎና ኣብተን ሓርነት ዘይብለን ሃገራት ዝነብሩ ኣመንቲ ሰበ ስልጣናት በቲ ድኹም ነጥብታቶም ገይሮም ይፈራርሕዎምን ይወቕዕዎምን እዮም ነቲ ምስ ክርስቶስ ከም እተሰቕለ ሰብ ኮይኖም ዘይረኸብዎ ነገር ንዓታቶም መገዲ ኽሲ ይኾኖም ኣሎ ጸኒዕካ ዶው ምባል ብፍቕሪ ኣምላኽን በደላትና ይቕሪ ኽንብል ብምድላይን ንስደት ብምቕባልን ግቡእ መልሲ ብምሃብን ይግለጽ እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ ከም ንስሪ በኽናፊ ድይቡ ይጐዩ እሞ ኣይሕለሉን ይኸዱ እሞ ኣይደኽሙን ኢሳያስ 4:31 ንስሪ ማዕበል ክለዓል እንተኾይኑ ኣቐዲሙ ይፈልጥ እዩ ስለዚ ኸዓ ናብ ልዑል ቦታ ይወፅእ እሞ እቲ ንፋስ ክሳዕ ዝመጽእ ይጽበ እቲ ማዕበል ምስ መጸ ንመንፈርፈሩ ኣዳልዩ እቲ ንፋስ ንላዕሊ ኸም ዘውፅኦ ይገብሮ እቲ ማዕበል እናወደቐ ክኸይድ ከሎ እቲ ንስሪ ኣብ ልዕሊ እዩ ይበርር እቲ ንስሪ ነቲ ማዕበል ንላዕሊ ከም ዘውፅኦ ብምግባር ካብቲ ማዕበል ይድሕን ልዕሊ እቲ ማዕበል ዘውፅኦ ንፋስ ይመጽእ ማዕበል ህይወት ምስ መጸና ኩላትና ኸጋጥመና እዩ ኣእምሮና ኣብ እግዚኣብሔር ብምግባርን ብኡ ብምእማንን ልዕሊ እቲ ማዕበል ክንወፅእ ንኽእል ኢና ኩሉ ሳዕ ማዕበል ከይስዕረና ጥራሕ ንጠንቀቕ ንሓይሊ ኣምላኽ ልዕሊኡ ከውፃእና ንለምን እግዚኣብሔር ነቲ ኣብ ህይወትና ዘጋጥም ናይ ማዕበል ንፋስ ማለት ሕማም ሓዘን ውድቀትን ጭንቀትን ልዕሊኡ ክንወፅእ እዩ ዝደልየና ስለዚ ልዕሊ እቲ ማዕበል ክንወፅእ ንኽእል ኢና እዚ ንረዳእ
نعنا زدقسنا اتخبدت نايت معبل زيكونس اتحاحزانا ايو سانيعكا دو مبال بزحي هابتن بلتقنان كابتنكت حرام خانن زيكونس اب اوان فتنخا شقركان نيكزيابير مئزازيو ما انت سم كريستوس انت تعرفهم اتناي كبرن ني املاخن منفس اباخاتكم يحدريمو بصانيكم قداماي بيتروس معرف 14 صنيعكا دو مبال بزحي هابتن بلتقنان كاب جنقت حرام خانن زيكونس اب اوان فتنخان شقركان ني اغزابير مئزازيو ما انت سم كريستوس انت تعرفهم اتناي كبرن ني املاخن منفس اباخاتكم يحدريمو بصانيكم قداماي بيتروس معرف 14 ولا قوى قويتانا يخابتام كم زي نبرا انت حسابنا عبقال اي قرنطوس شومون تشعت قدمي ناب عالم ممتقو هابتام منبارو يمهرنا دناخن عنا كبل كل هابتون كبرتون عبسامي حادي قدقا مسالة عبزام درزيقا قويتانا يرؤسو زنبرا لابيت قوى نبرون ماتيوس معرف شومون تقصي عسرا لقاس معرف تشعت حمسان شومون تن هزبو اي تقبلون يوهنس معرف حادا عسات حادا أمسكال حاتيات عالم تسكيمو كسكة كلوون غزيابير أبوكوا حدقو ماتيوس معرف إسران شوعتن تقصي 46 ماتيوس قد منو قويتانا يسوس مسعبو أكاب قرد سلازنبرة غالا قنزب كمزنبرو انت مسالة إتوم دك مزامورتي مملاعتهم حبتامات أينبرون ماتيوس معرف تشعت لكا خم قويتهم نساتهم بسقاي حلفو حدا اوان اتم لك مزامرتو تقرفون مستفتحون نقويتا كسك ايو بقعت كوينوم سلا اترخبو بحقوس كمزخو دينا ان ننبب قبرها واريات معرف حموشتة كابر باع كساب 41 دحرقنا اب قبرها واريات معرف حموشتة 41 ممهار كمزي قوارت اينا ننبب اولوس تسلوا زنبرو حيمانوتاو مرحن من الباتون هابتام نيرو يخول إلنا نبل جناخن قويتانا يسوس كبل زنبرو خلو أطفاء فيليب إي معرف سلستة كابشو منتكسب تشعتة حدش كدن بزعبا سقاي حواريب أولوس بزح أبنتات يبلو كم التأسرة التقرفن بداربا أمني كم تفتفتة عم مركب مسبار أقات أمو بزح أوان تأمين تأمين بزي قلة لبسي بزحلي تقرفة كالايك أورنطوس معرف أسر تحدة كاب عسران سلستن كساب عسران شوعتن سلازي كابتي اب حدش كيدان زلو اب النتات ناي بلتقنان حارنت كاب سدتن سبكتات اين قربنينا قناخي اتوم بخرستوس يسوس بفرهات اكزيابير كنبرو زدليو كلوم كسوكو قيوم كال اي تيموتيوس معرف سلستة قطرع سر تخلتة ات ان سابكو وانجيل اكزيابير نت انكو زفقرو ودو كنات اقن كساقا مخانو النافلتة كمزل اخو اينا ان السبخ ناي قريتا نسألاتو عبي أبنت كمز حدقلنا إنا أن رئي لحركة ناتي باريا كاب قويتاو أي عبنيو إلا زنقر قوهم قال زكروو نعاي سوكي قومن انتخوينوم نأخاتكم كسوكوهم يم قالي حاليوم انتخوينوم كأ قالكمون كحلويهم أباي سلام ما انتخترخو إزنقر قوهم أبا عالم تأبابا قلكم قناخة أجوهم أنا نعلم سعرية إيه إلو ملا سلم يوهانس معرف عصر تحمشته قطر عسرة كوم اون يوهانس معرف عصر شدشته سلسان سلستن زبالة زي سعر قويتا مل اختخائنا النقرب تانيعكا دو مبال اقلقال قويتانا يسوس كروستوس مخانيو هواري اب اولوس قويتانا يسوس نام مدرم سمتة ملكع باريا وسيدو رؤسو احسرة سابون مسالة بنبرتو خمسة بقوينو ترخبة فليب اي معرف قلتة شوعتة إتناتي سخونا يخون داد حري كسعبني زدال لنتالو قزا رؤسو يقبات مسكالو يالعلمو يسعبني ماريكوس معرف شومون تسالسان أربعتن زبالة تقزاز قويتا زئزاز يدال للو أقول قلتو خاء ناتي أماتيوس معرف حموشتشو عدت أب سبكت كرن التسبكة إن سبيو بحريات أماني يخطلو إيوم إتو قويتانا يسوس أب سبكت كرن سبخو بحريات أنتار إتعلم ببحرياو نقراتا بفلاي كأ ناي وقق نقراتا إتو سبكو إيو إتناي محرات نتقهنا سلام حدقة حاتيات نتقان أب تحق إنيا بحريات أب تي ناي وتهدر بحريات بوتاي بلون نحنا أمنتي أو وقق مالت منفسا وقق كنا أدخلونا قنا قويتانا يسوس نتقلقتنا كم تسب زيت بيو مالت أب كندب وقق بسلام مستقبلنا يوم كلو كلوات إيو زي كم تبهريات والتهدر بسقا زك ألس نحنا والتهدر كريستوس قنا بمنفسا ومقدي مستواقعنا وأطوار علم زي كونس بملكوتا وحيلينا نعوت قال أي كورونتوس معرف عسرته أربعته أبتما أتوينا نحنا نزل صحف زي كان أغرب زدلنا اللو مخنيات
ኣብ ዓለምና ብዙሓት ኣመንቲ ኣብ ብርቱዕ ፅልእን ቃልስን ከም ዘለዉ ስለ እንፈልጥ ሞ እቲ ኣብ ማቴዎስ 24 ማሪቆስ 13 ዘሎ ሓሳባት ስለ እንርዳእ ኢና። ድሓር ከዓ ንሕና ብኣእምሮ መንፈሳውን ተግባራውን ክንዳሉ ኸን ዘሎና ስለ እንፈልጥ ኢና እዚ ንብል ዘሎና ናይ ኣእምሮ ምድላው ቤተ ክርስቲያን እቲ መጽሓፍ ቅዱስ ምህሮ ብፍላይ እቲ ብዛዕባ ስደትን ስቓይን ክትርዳእ ኣለዋ። መንፈሳዊ ምድላው ቤተ ክርስቲያን ነቲ ኣገዳሲ ዝኾነ መንፈሳዊ ውግእ ክትዋጋእ ክትጸውምን ክትጽልን ኣለዋ። ተግባራዊ ምድላው ቤተ ክርስቲያን ንኣሽቱ ጕጅለታት እምነቶም ናብ ዋጋ ዕዳጋ ከየእትዉ ንጸሎትን ሕብረት ኣሕዋትን ክእከቡ ኸም እትገብር ንምርግጋጽ እቲ ቤት ከም ማእከል ክርስትያናዊ ዕዮ ምስክርነት ኣምልኾን ክኸውን ከም ዝኽእል ንምርግጋጽ እዩ። ብዛዕባ ግጭት ብኸመይ ክንፈትሖ ከም ዝግባእ እውን ክንፈልጦ ይግባአና እዩ። ጉዕዞና ከምቲ ናይ ክርስቶስ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል ኳድኣ ተኣዘዘ። ስለዚ ኸዓ ኣብ ሰማያትን ኣብ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክምብርካኽ ልሳን ዘበለ ኩሉ እውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጐይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ ፊልጵ ምዕራፍ 2 ካብ 8 ክሳብ 11 ጐይታ ቀዳማይ ናይ ኣገልግሎት ጥራሕ ዘይኮነስ ግናኸ ናይቲ ዘለኣለማዊ ናይ ትንሣኤ ህይወት ዝኾነ ክንስዕቢና ተፀዊዕና ዘለና። ነዚ ህይወት እዚ ክንነብርዎ ዝኽእሉ ካልእ ህዝብታት ፈጺሞም የለውን። እታ እትስደድ ዘላ ቤተ ክርስቲያን ግና ነዚ ናብራ እዚ ትነብረላ። ንሳቶም ክንመስሎም ስጉምቶም ክንስጉም ካብ ሳዕርቲ ንላዕሊ ክንከውን በቲ ዘፍቀረና ኣዚና ክንዕወት ይውድሁን ኣለዉ። ኣሕዛብ ንፍቕርና ርእዮ እታን ክርእዩ ንዓኻ ብርሃን ናኽወፅእ ጨውና ንቅርና ትጽብኻ ምፍልላይና በዚሑ ኣነ በልጽ ብምባልና መዐንቀፊ ኮይናይና እሞ ጐይታ ምሕረት ግበረልና ስምካ ኣጽሪፍናዮ ስምካ ኣጽሪፍናዮ ምሕረት ግበረልና ስለ ኢየሱስ ክርስቶስ ምሕረት ግበረልና። ክቡራት ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉ ኣብ መርበብ ሓበሬታ www.salamna.org ትረኽቡና። ከምኡ እውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጸባሕ ናይ መዝሙር ምርጫ ክፍለ ጊዜና ክትከታተሉ ብኽብሪ ንዕድመኩም። ክንወፅእ ክንፍለ እሞ ርኹስ ከቶ ኸይንትንኪ ብሓጢኣት ባካብ ዝብለና ስዕብ ደድሕሪ ጽድቂ ነዚ ኢኻ ዓዲካና ክቡር ሕይወት ንኽነብር ኣብ ሕስራን ግን ተረኺብና ኣጽሪፍናካ ወእግዚኣብሔር ስምካ ኣጽሪፍናዮ ስምካ ኣጽሪፍናዮ ምሕረት ግበረልና ስምካ ኣጽሪፍናዮ ስምካ ኣጽሪፍናዮ ምሕረት ግበረልና ስለ ኢየሱስ ክርስቶስ ምሕረት ግበረልና።
ኣምላኽና ስለ ኢየሱስ ክርስቶስ ምሕረት ግበረልና